ዕለት 24 ሓምለ። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ። ዕለት 24 ሓምለ። በዛ ዕለት እዚኣ ቅዱስ ኣባ ኖብ ሰማዕትነት ተቐበለ። ንሱ ካብ ሃገር ንሂሳ ከባቢ ታሕታይ ምድሪ ደቡብ ግብጺ እዩ። ናይዚ ቅዱስ እዚ ወለዲ ቅዱሳን ርህሩሃት ነበሩ። ነዚ ቅዱስ ኣባ ኖብ ምስ ወለድዎ ወዲ 12 ዓመት ክሳብ ዝኸውን ብፍርሃት እግዚኣብሔር ብጽቡቕ ክንክን ኣዕበይዎ። ንሱ ኸኣ ፈታዊ ቤተ ክርስቲያን፣ ፈታዊ ምስማዕ ቅዱሳት መጻሕፍትን ፈታዊ ትምህርትን ኮነ። ዲዮቅልጥያኖስ ንክርስትያን ምስ ኣሸገሮም፣ እዚ ቅዱስ እዚ ኸኣ ምስጋና ንዕኡ ይኹን ምእንቲ ስም ክርስቶስ ደሙ ከፍስስ ደለየ። በቲ ግዜ እቲ ናብ ቤተ ክርስቲያን ኣተወ። ካህን ከኣ ነቶም ምእመናን በታ ጽንዕቲ ሃይማኖት ጽንዑ፣ ካብ ኣምልኾ ጣኦታት ከኣ ተጠንቀቑ እናበለ ክምህሮምን ከጽንዖምን ከሎ ሰምዖ። ከምዚ እንተ ጌርኩም ንዳሕራይ ክጽብቐልኩም እዩ፣ ነብስኹም ከኣ ምእንቲ ስም ክርስቶስ ክሳብ ምሃብ ክትበጽሑ ኢኹም ክብሎም ሰምዖ። እዚ ቅዱስ እናሓዘነን እናተከዘን ናብ ቤቱ ተመልሰ። እቲ ወለዱ ዝሓደጉሉ ሃብቲ፣ ወርቂ፣ ብሩር፣ ኣልባሳት ኩሉ ኣብ ቅድሚኡ ሰርዖ። እቲ ጽሑፍ ዓለምን ኩሉ ጣዕሙን ኩሉ ሓላፊ እዩ ዶ ኣይኮነን ዝብል በለ። ሽዑ ተንሲኡ ኩሉ ገንዘቡ ንድኻታትን ንመሳኺንን ሃቦም። ናብ ሃገር ገምኑዲ ኸኣ ኸደ። ኣብቲ ገማግም ባሕሪ ክንቀሳቐስ ከሎ ንሉስዮስ ገዛኢ ረኸቦ እሞ ኣብ ቅድሚኡ ኸኣ ብስም ጐይታና የሱስ ክርስቶስ ተኣመነ። ምስጋና ንዕኡ ይኹን። ኣብኡ ኸኣ መልኣኽ እግዚኣብሔር ተገልጸሉ፣ ኣጸናንዖ ድማ። እቲ ኣብኡ ክበጽሖ ዘለዎ መከራ ኸኣ ነገሮ። እቲ ገዛኢ ኸኣ ዓብዪ ኹነኔ ኮነኖ፣ ኣሳቐዮ። እቲ ገዛኢ ካብቲ ዝነበሮ ናብ ሰሜናዊ ወገን ምስ ከደ፣ ነዚ ቅዱስ ምስኡ ወሰዶ። ኣብ ዓንዲ እታ መርከብ ከኣ ቁልቁል ኣፉ ሰቐሎ። እቲ ገዛኢ ኸኣ ክበልዕ ክሰቲ ተቐረበ እሞ፣ በቲ ግዜ እቲ ኣብ ኢዱ ዝነበረ መስተዪ ጽዋእ ከም እምኒ ምስ ኢዱ ነቐጸ። እቲ ሓላዊኡ ወተሃደር ከኣ ኣዒንቱ ዓወረ። መልኣኽ እግዚኣብሔር ወሪዱ ኸኣ ንቅዱስ ኣባ ኖብ ካብ ማእሰሩ ፈትሖ። ካብ ኣፍንጫኡ፣ ካብ ኣፉ ዝወሓዘ ደሙ ድማ ሓንሰሰሉ፣ ኣድረቐሉ። ካብኡ ጽቡቕ ንፋስ ነፈሰ። ናብ ሃገር ኣትሪብ ከኣ በጽሑ። እቲ ገዛኢ ሃገር ኣትሪብ ኣብ ገዛኢ ሃገር ገምኑዲ ዝበጽሖ ሽግር ከኣ ፈለጠ። እቶም ሰራዊቱ ነቲ ዝበጽሖ ቅጽዓት ምስ ረኣዩ፣ ዕጥቆም ፈቲሖም ኣብ ቅድሚ እቲ ገዛኢ ደርበይዎ። ምስጋና ንዕኡ ይኹን፣ ብጐይታና የሱስ ክርስቶስ ተኣመኑ እሞ ሰማዕትነት ተቐበሉ። ካብኡ እዚ ናይ ሃገር ኣትሪብ ገዛኢ ንኣባ ኖብ ዓብዪ ኹነኔ ኮነኖ፣ ቀጽዖ፣ ኣብ ዓራት ሓጺን ኣደቂሶም ብትሕቲኡ ሓዊ ኣጎዱሉ። ንሱ ኸኣ ኣብቲ ዓራት ሓጺን ከሎ ናብ ጐይታና ጸለየ እሞ፣ ጐይታ ኸኣ ምስጋና ንዕኡ ይኹን ኣድሓኖ። ብድሕሪ እዚ ብመጋዝ ገይሮም መገዝዎ፣ ኣካላቱ ቆራረጽዎ። መልኣኽ እግዚኣብሔር ካብ ሰማይ ወሪዱ ኣድሓኖ፣ ብዘይ ገለ ጉድለት ድማ ጥዑይ ገይሩ ኣተንስኦ። ካብኡ ነዚ ቅዱስ ናብ ሃገር እስክንድርያ ወሰድዎ። ኣብኡ ድማ ብዙሕ ኩነኔ ኮነንዎ፣ ቀጽዕዎ። ቀልጢፎም ዝቐትሉ ኣትማን ናብኡ ሰደዱሉ። ንሳቶም ግና ኣይቀረብዎን፣ ዝኾነ ክፉእ ኣይገበርዎን። ካብቶም ኣትማን ሓደ ናብቲ ገዛኢ ኸይዱ ኣብ ክሳዱ ተጠምጠመ። እቲ ገዛኢ ኸኣ ንቅዱስ ኣባ ኖብ ክምሕሮ ለመኖ። ቅዱስ ኣባ ኖብ ከኣ ነቲ ተመን ካብኡ ክወርድ ኣዘዞ እሞ፣ ሽዑ ካብቲ ገዛኢ ወረደ። እቲ ገዛኢ ኸኣ ነቶም ኣትማን ብሓዊ ከቃጽልዎም ኣዘዘ። ካብ ሃገር ኣቅፋሃስ ዮልዮስ ዝተባህለ ሰብ ናብ ቅዱስ ኣባ ኖብ መጸ። ንሱ ብዛዕባኡ ኣጸቢቑ ሓተተ። ኩሉ ተጋድሎኡ፣ ስም ዓዱ፣ ኩሉ ዜና ገድሉ ጸሓፈ። እቲ ገዛኢ ብምስቓዩ ምስ ደኸመ፣ ርእሱ ብሰይፊ ክቖርጽዎ ኣዘዘ። ጐይታና የሱስ ክርስቶስ ምስጋና ንዕኡ ይኹን ተገልጸሉ፣ ኣጸናንዖ፣ ኪዳን ከኣ ኣተወሉ። ስጋኻ ዝቕመጦ ዝኾነ ኩሉ ቦታ ዓብዪ መድሃኒት ክኸውን እዩ በሎ። ከምኡውን ኩሉ ምእንቲ ስምካ ኢሉ ካባይ ረድኤት ዝደለየ ኣነ ካብ ኩሉ ሽግሩ ከድሕኖ እየ። ኩሉ መዘከርታኻ ዝገብር፣ ጥሙይ ዘብልዕ፣ ጽሙእ ዘስቲ፣ ዕሩቕ ዘልብስ፣ ቁርባን፣ ዕጣን ንቤተ ክርስቲያን ዝውፊ፣ ገድልኻ ዝጽሕፍ፣ ኣነ ንኹሎም ዓስቦም ክህቦም እየ፣ ሓጢኣቶም ከኣ ይቕረ ክብለሎም እየ በሎ። ካብኡ ርእሱ ብሰይፊ ሰየፍዎ፣ ኣኽሊል ሰማዕትነት ናይ መንግስተ ሰማያት ከኣ ተቐበለ። ዮልዮስ ከኣ ስጋ ቅዱስ ኣባ ኖብ ወሲዱ ምስ ኣገልገልቱ ናብ ሃገረ ንሂሳ ሰደዶ። ዘበነ ስደት ምስ ተፈጸመ ብስሙ ቤተ ክርስቲያን ሃነጹሉ። ካብኡ ኸኣ ዓበይቲ ተኣምራትን መንክራትን ተራእዩ። ስጋኡ ክሳብ ሎሚ ኣብ ሃገር ገብኑዲ ይነብር ኣሎ። እግዚኣብሔር ብጸሎቱ ይምሓረና ዘለዓለመ ዓለም ኣሜን። ሰላም ለኖብ እንተ ሠረጸ እምከርሣ ለታሕተ ምድር ንሂሳ ገዛኢ ዕልው ጽጉበ ኃጢአት ወአበሳ እንዘ ያውዒ ሥጋሁ በፍልሃተ ተይ ወፒሳ እምፍቅረ ክርስቶስ ኢክህለ ለነፍሱ ያግሕሣ። ሰላም ንኖብ ዝተወልደ ካብ ከርሳ ንታሕተወይቲ ምድሪ ንሂሳ ገዛኢ ከሓዲ ጽጉብ ሓጢኣት ምስ ኣበሳ ንስጋኡ እኳ እንተቃጸሎ ብፍልሓት ጋዛት ብፒሳ ካብ ፍቕሪ ክርስቶስሲ ኣይከኣለን ንነፍሱ ከኣልያ ከግህሳ። አወፈየከ መንግሥተ ወረሰየከ ሱታፌ ከዊኖ ክርስቶስ ስምዐ ገድለ ጻማእከ ተወካፌ እንቋዕ እኖብ እስመ መነንከ ኃላፌ ዘይወፅእ እምለፌ ወዘይበውእ እምለፌ በአምሳለ ማይ ዘሀሎ በመንፌ። መንግስቲ ኣወፍዩካ ገይሩካ እውን ተሳታፊ ክርስቶስ ኮይኑ ምስክር ገድሊ ጻማኻ ተቐባሊ ተወካፊ። ኖብ እንቋዕ ደኣ ነዓቕካዮ ነዚ ዓለም ሓላፊ ዝወፅእ ብጽንፊ ዝኣቱ እውን ብወሰን ብጽንፊ በምሳል ማይ ዝቕመጥ ኣብ መንፊ፣ ኣብ መንፊት ማለት እዩ። በዛ ዕለት እዚኣ 19,084 ማሕበር ኣባ ኖብ ሰማዕትነት ተቐበሉ። በረኸቶም ምሳና ይኹን ዘለዓለም ዓለም ኣሜን። ሰላም ለክሙ 19 ኣእላፋት 84 ሰማዕታት ለቅዱስ ኖብ ማኅበራኒሁ ዓበይት ከመ ታንግፍዋ እምዘይጸንሓ እሳት ትስእለክሙ ነፍስየ ኃጥእት። ሰላም ንዓኹም 19 ኣእላፋት 84 ሰማዕታት ንቅዱስ ኖብ ማሕበሩ ዓበይት ክትናግፍዋ ካብ ዝጽበያ በላዒ እሳት ትልምነኩም ነፍሰይ ሓጥእት። በዛ ዕለት እዚኣ ኣባ ተኽለ ኣዶናይ ናይ ደብረ ሊባኖስን ተወልደ መድህንን ካልኦቱን ደቂ ማሕበሮም ሰማዕትነት ተቐበሉ። በረኸቶም ምሳና ይኹን ዘለዓለም ዓለም ኣሜን። ኢታርእየኒ እግዚኦ ለደብረ ሊባኖስ ሙስናሃ እንዘ ይብል ሶበ ሰአለ ሠርከ ወነግሃ ምኵራበ ሥጋሁ ነሠቱ አረሚ ከመ ይንሥቱ ኪያሃ ለተክለ ኣዶናይ ብርሃነ ነፍሱ እስመ ያበርህ ኀቤሃ ኢትፈቅድ እምይእዜ ፀሐየ ወወርኀ። ኦ ጐይታ ኣይተርእየኒ ንደብረ ሊባኖስ ጥፍኣታ ዑናኣ እናበለ ምስ ጸለየ ምሸትን ንግሆን ተጊሁ ጥቡኣ ህንጻ ሥጋኡ ኣፍረሱ ኣረሚ ከም ዘፍረስዋ ንዓኣ ንተኽለ ኣዶናይ ብርሃን ነፍሱ የብርሃላ እዩ ኣብኣ ካብ ሕጅስ ኣይትደልን እያ ፀሓይን ወርሕን ኣብ መእተዊኣ። በዛ ዕለት እዚኣ ቅዱስ ኣቦ ኣባ ስምዖን ናይ ሃገረ እስክንድርያ ሊቀ ጳጳሳት ኣዕረፈ። ንሱ ቁጽሩ ካብቶም 42 ኣበው ሊቃነ ጳጳሳት እዩ። እዚ ቅዱስ እዚ ካብ ሰብ ምብራቕ እዩ። ወለዱ ናብ ደብሪ ምዕራብ ሃገረ እስክንድርያ ወሰድዎ። ኣብኡ ስጋ ቅዱስ ሳዊሮስ ዘለዎ እዩ። ኣብኡ መንኮሰ፣ ጽሕፈት ተማህረ፣ መጻሕፍቲ ቤተ ክርስቲያን ኣጽንዐ። ኣባ ኣጋቶን ክህነት ሾሞ። ብድሕሪ እዚ ጐይታና ሊቀ ጳጳሳት ክኸውን ሓረዮ። ምስ ተሾመ፣ ስራሕ ሊቀ ጵጵስና ንመንፈሳዊ ኣቦኡ ሃቦ። ንሱ በይኑ እናተጋደለ ብጾምን ብጸሎትን ብምንባብ ቅዱሳት መጻሕፍትን ተቐመጠ። ብዘይካ እንጌራን ጨውን ምስ ከሙን ሓምልን ብሓዊ ዘይበሰለ ካልእ ዘይበልዕ ኮነ። ብኸምዚ ተጋድሎኡን ኣገልግሎቱን ፈጸመ። ስጋኡ ንነባቢትን ለባዊትን ነፍሱ ኣግዝአ። ጐይታና ኸኣ ብእዳዉ ዓበይቲ ተኣምራትን መንክራትን ገበረ። ሓደ ካብኣቶም፣ ገለ ቀናኣት ሰባት ካብ ካህናት እስክንድርያ ኣብ ልዕሊኡ ቀንኡ። ናብ ጠንቆልቲ ኸይዶም ገንዘብ ሂቦም ዝቐትል መርዚ ኣዳልዮም ምስ ዝስተ ሓወስዎ። ኣብ ጽቡቕ ብርጭቆ ገይሮም ንሊቀ ጳጳሳት ሃብዎ። ሰትዩ ክምርቖም ለመንዎ። ንሱ ኸኣ ምስጢረ ቅድሳት ምስ ተቐበለ ሰተዮ እሞ ዋላ ሓንቲ ኣይተንከፎን። ድሕሪኡ ድማ ከም ናይ ቅድም ገይሮም እቲ መርዚ ሃብዎ። ካልኣይን ሳልሳይን ደጋገምዎ። ንዕኡ ግን ዋላ ሓንቲ ኣይተንከፎን፣ ሕማቕ ኣይገበሮን። ንሳቶም ከኣ በቲ ምድሓኑ ተደነቑ። ካብኡ ፍረ በለስ ኣምጽኡ። እቲ ዝቐትል መርዚ ኸኣ ኣብቲ በለስ ሓወስዎ። ቅድሚ ምስጢራተ ቅድሳት ምቕባሉ እቲ ጥቕሉል መርዚ ክህብዎ ተሰማምዑ። እቶም ጠንቆልቲ ናይ ስራይ ሰባት ቅድሚ ምስጢራተ ቅድሳት ምቕባሉ እንተበሊዕዎ፣ ሽዑ ከብዱ ክስንጠቕ እዩ ስለ ዝበልዎም። ምእንቲ እዚ እቶም ርጉማት ካህናት ከይዶም ነዚ ሊቀ ጳጳሳት ለመንዎ፣ ብዘይ ፍቓዱ ኸኣ ክበልዕ ኣገደድዎ። ምስጢራተ ቅድሳት ቅድሚ ምቕባሉ እቲ በለስ ኣብ ኣፉ ገበሩሉ። ምስ በልዖ ከብዱ ተናወጸ፣ 40 መዓልቲ ኣብ ሕማም ነበረ። መልኣኽ እግዚኣብሔር ተገሊጹ ምኽንያት ሕማሙ ኣረድኦ፣ ነቶም መርዚ ዝገበሩሉ ኣስማቶም ገለጸሉ። በቲ እዋን እቲ ዓብደል ዓዚዝ ንጉስ ግብጺ ናብ ሃገር እስክንድርያ በጽሐ። ኣባ ስምዖን ከኣ ክቕበሎ ናብኡ ወጸ። ንጉስ ከኣ ነዚ ኣቦ ምልክት ሕማም ኣብ ገጹ ረኣየ። ነቶም ጸሓፍቲ ከኣ ነዚ ሊቀ ጳጳሳት ገጹ ትርኢቱ ከምዚ ክሳብ ዝኸውንስ እንታይ ረኺብዎ እዩ? ኢሉ ሓተቶም። ንሳቶም ከኣ ክፉኣት ካህናት መርዚ ከም ዝገበሩሉ ነገርዎ። ንጉስ ተቖጢዑ ነዞም ክፉኣት ካህናትን ነቶም መሰርያንን ብሓዊ ከቃጽልዎም ኣዘዘ። እዚ ኣቦ ኸኣ እንዳበኸየ ኣብ ምድሪ ሰገደ፣ ንንጉስ ከኣ ክምሕሮም ለመኖ። ንጉስ ከኣ ኣይከውንን እዩ፣ እዚኣቶም ብሓዊ ክቃጸሉ እዩ ዝግብኦም በሎ። እዚ ኣቦ ኸኣ ምእንታይ ወይ ብዛዕባይ እንተቃጺልካዮም ንዓይ ክህነት ኮነ ሊቀ ጵጵስና ኣይግብኣንን እዩ በሎ። እቲ ንጉስ ከኣ ብሕያውነቱን ብርህራሄኡን ተደነቐ። ንጉስ ግና ነቶም ካህናትን ነቶም መሰርያንን ናብ ቃሮስ ወሲዱ ብሓዊ ኣቃጸሎም። ንጉስ ነዚ ኣቦ ኣባ ስምዖን ፈተዎ፣ ኣጸቢቑ ኸኣ ኣኽበሮ። ኣብ ዝደለዮ ኣብያተ ክርስቲያናትን ኣድባራትን ክሃንጽ ፈቐደሉ። ሽዑ ኣብ ሰሜን ምስሪ ኣብ ዓዲ እልዋህ ኣብ ካልኦትን ብዙሓት ኣብያተ ክርስቲያናት ሃነጸ። እግዚኣብሔር በእዳዉ ዓበይቲ ተኣምራትን መንክራትን ገለጸ። ካብኣተን ሓንቲ፣ ሓደ ሚና ዝስሙ ቀሺ ምስ ሞተ፣ ምስ ተገንዘ፣ ብጸሎቱ ኣተንስኦ። ምኽንያት ምትንሳኡ ኸኣ ከምዚ እዩ። እዚ ኣቦ ነዚ ቀሺ ኣብ ኣብያተ ክርስቲያናት ሓለቓ ገይሩ ሾሞ። ክሕልዎምን ንዋየ ቅድሳተን ኮነ ኣልባሳተን ክከናኸነንን፣ ኣቑሑት ቤተ ክርስቲያን ኣብ ገዝኡ ከየቐምጥ ኩሉ ግዜ ይእዝዞ ነበረ። ንሱ ግን ኣይሰምዖን። ካብኡ ሃንደበት ሕማም ወደቖ። መልሓሱ ኣብ ጎረርኡ ተላጊቡ ክዛረብ ኣይከኣለን። ልቡ እውን ጠፍኦ። ሊቀ ጳጳሳት ከኣ ሰሚዑ ኣጸቢቑ ሓዘነ። በታ ለይቲ እቲኣ ተጊሁ ክጽሊ ሓደረ። ንእግዚኣብሔር ከኣ ምእንቲ ኣቑሑት ቤተ ክርስቲያን ነቲ ቀሺ ከሕውዮ ለመኖ። ፍርቂ ለይቲ ምስ ኮነ ከኣ ክመውት ከም ዝቐረበ ሰምዐ። ተመሃራዩ ልኢኹ ድማ ንሰበይቱ ብዛዕባ ኣቑሑት ቤተ ክርስቲያን ክሓታ ሰደዶ። እቲ ረድኡ ናብ ገዛ እቲ ቀሺ ምስ ቀረበ፣ ሰባት ኣብ ልዕሊኡ ክበኽዩ ከለዉ ድምጺ ሰምዐ። ምስ ኣተወ ኸኣ ሞይቱ ጸንሖ። ሽዑ ኣብ ዓራት ኣደቀስዎ፣ ብኣልባስ ክህነት ገነዝዎ። ብዙሓት ከኣ ይበኽዩን ይዘርዎን ነበሩ። እቲ ረድኢ ሬሳ እቲ ቀሺ ሰላም ክብል ርእሱ ኣድነነ እሞ፣ እቲ ዝሞተ ቀሺ ተንስአ፣ ኣብ ዓራቱ ተቐመጠ። ነቲ ረድኢ በእዳዉ ሓቖፎ። ንቅዱስን ክቡርን ኣቦ ኣባ ስምዖን እግዚኣብሔር ኣምላኹ ሓደ እዩ በለ። እቲ ረድኢ ድማ፣ ኣታ ካህን ጽናዕ ኣይትፍራህ በሎ። ንሱ ኸኣ ብጸሎት ጐይታይ ክቡር ሊቀ ጳጳሳት ጸኒዐ ኣለኹ። እግዚኣብሔር ደጊሙ ህይወት ሂቡኒ እዩ፣ ካብ ሞት ከኣ ተንሲኡኒ እዩ በሎ። እቲ ረድኢ ኸኣ ነቶም ብሞት እቲ ቀሺ ዝሰንበዱ ካህናት ጸውዖም። እንሆ ቀሺ ሚናስ ተንሲኡ ኣሎ፣ ኣይትሰንብዱ በሎም። እቶም ካህናትን ህዝብን ከኣ ናብኡ ምስ መጹ፣ እቲ ቀሺ ተዛረቦም፣ ከምዚ ኸኣ በሎም፣ ኣስተውዕሉ፣ ኣነ ሞትኩ፣ ምስጋና ንዕኡ ይኹን፣ ኣብ ቅድሚ መንበር ክርስቶስ ኣቖሙኒ። ንናይ ሃገረ እስክንድርያ ሊቃነ ጳጳሳት ኩሎም፣ ካብ ክቡር ኣቦ ኣባ ማርቆስ ወንጌላዊ ክሳብ ኣባ ይስሐቅ ረኣኽዎም። ንሳቶም ከኣ፣ ስለምንታይ ኣቑሑት ኣብያተ ክርስቲያናት ካብ ሓውና ስምዖን ሊቀ ጳጳሳት ሓባእካዮ እናበሉ ገሰጹኒ። ሽዑ ጐይታ ኣባይ ናብ ጸልማት ክወስዱኒ ፈረደ፣ ክወስዱኒ ድማ ሰሓቡኒ። በታ ግዜ እቲኣ ሊቃነ ጳጳሳት ምስጋና ንዕኡ ይኹን ናብ ጐይታና የሱስ ክርስቶስ ሰገዱ፣ ከምዚ እናበሉ ኸኣ ለመንዎ፣ እንሆ ሕጂ ሓውና ሊቀ ጳጳሳት ስምዖን ቆይሙ፣ ምእንትኡን ምእንቲ እተን ምስኡ ዝነበራ ኣብያተ ክርስቲያናትን ይጽሊ ኣሎ በልዎ። እግዚኣብሔር ከኣ ልማኖኦም ሰሚዑ ነፍሰይ ናብ ስጋኣ ክትምለስ ኣዘዘ። ጐይታ ኸኣ፣ እንሆ ምእንቲ እዞም ሕሩያተይን ምእንቲ ስምዖን ሊቀ ጳጳሳትን ምሒረካ ኣለኹ በለኒ። እቲ ናይ ኣብያተ ክርስቲያናት ኣቑሑት እንተ ዘይገሊጽካሉ ናብዚ ክመልሰካ እየ። እቲ ምእንታኻ ዝልምንዎ ኣይቕበሎን እየ። ጐይታ ከምዚ በለኒ፣ እንሆ ኣነ ኸኣ ምስ ሞትኩ ሓውየ ኣለኹ በሎ። እቶም ኣብኡ ዝነበሩ ሰባት እዚ ተኣምር እዚ ምስ ሰምዑ ኣጸቢቖም ተደነቑ፣ ንእግዚኣብሔር ኣመስገንዎ። ሽዑ ሓዘኖምን ብኽያቶምን ናብ ሓጎስ ተለወጠ። ቀሺ ሚናስ ካብ ሞት ምስ ተንስአ ነዊሕ መዋእል ጸንሐ። እዚ መንክር እዚ ንኹሉ ይነግር ነበረ። እዚ ኣቦ ኣባ ስምዖን 7 ዓመትን መንፍቕን ተጸሚዱ እናተጋደለ ጸንሐ። ንመጓሴኡ ኸኣ እናመሃሮምን እናገሰጾምን ኣብ ቅንዕቲ ሃይማኖት እናጽንዖምን ነበረ። ካብኡ ብሰላም ኣዕረፈ። እግዚኣብሔር ብጸሎቱ ይምሓረና ንዘለዓለመ ዓለም ኣሜን። ሰላም ለስምዖን ዘኣርኣየ ኃይለ ዐዚዘ በአንሥኦ ቀሲስ ምዉት እምድኅረ ተገንዘ በእንቲአሁ ይቅትሉ አመ ሶበ ንጉሥ አዘዘ አስተስረየ ለካህናት እለ አእከዩ ግዕዘ እስከ አስተይዎ ዘይቀትል ሕምዘ። ሰላም ንስምዖን ዘርኣየ ዓቢይ ሓይሊ ዐዚዘ ብምትንሣእ ምዉት ቀሺ ምስ ተገንዘ ምእንትኡ ክቐትልዎም ንጉሥ ምስ ኣዘዘ ይቕረ በለ ንኻህናት ነቶም ዝገበሩ ግዕዘ ምዕዘ ክሳብ ዘስተይዎ ዝቐትል መርዘ።